ሮዛ ነብሳ ተሓጺባ ጥራሕ ዝባና ኣብ ቅድሚ መስትያት ጠጠው በለት። ነታ ኣብ መስትያት ዘላ ሮዛ ጠመተታ። ደስ ትብል ሮዛ እያ። ባዕላ ንባዕላ ደስ በላ። ከምቲ ናይ ግሪክ ኣፍሮዳይት ባዕሉ ንባዕሉ ዘፍቀረ፣ ኣነ እውን ከምኡ ከይከውን ኢላ ክምስ በለት። ብሽጎማኖ ነብሳ ኣደራሪቓ ናብ መደቀሲ ክፍሊ ኣተወት። ንብርሃነ ነዲኣን ነቦኣን መምሃርተይ ኢላ ኣፋሊጣቶ እያ። ንሓዋ ግን ኣግሂዳ ንምንጋር ወሲና ኣላ። ብርሃነ ናይ ቶማስ ደብዳበ ክነግራ ሓሲቡ ምሉእ መዓልቲ ውዒሉ ክነግራ ኣይከኣለን። ሮዛ እውን ብዛዕባ ትምህርቲ ምጅማር ረሲዓቶ ኣላ። ካብ ችቸሮ ተበጊሳ ብዝለዓለ ናህሪ ብሳንታ ኣና ተጠውያ ናብ ሓደ ቦታ መኪና ተጸግዐት። ኣማን ቀስ ኢሉ ወረደ። ንየማን ጸጋም ጠሚቱ ናብ ሓንቲ ቪላ ገዛ ምስ በጽሐ ብየማን ገጹ እናስተባህለ ሓለፈ። እንደገና ተመለሰ። ኣብ ውሽጢ ገዛ ካንሸሎ ዘሎ ጽሕዲ ንየማን ጸጋም እንዳተንቀሳቐሱ ነቲ ገዛ ኣብ ርእሲ ግርማ ግርማ ሂብዎ ጸንሐ። ኣማን ግን በቲ ናይ ገዛ ግርማ ተሳሒቡ ዘይኮነ ዝጥምት ዘሎስ ካብቲ ገዛ ንዝወጽእ ሰብ መእተዊን መውጽእን በሪ እምበር። ጽርግያ ስግር ኢሉ ናብቲ በሪ ከማዕዱ ከሎ ብርሃነ ናብቲ ማዕጾ ተጸጊዑ መደወሊ ስልኪ ክጸቅጥ ረኣዮ። ሰራሕተኛ ከፊታትሉ ሮዛ ናብ ዘላቶ ክፍሊ መርሐቶ። ሮዛ ካብ ዓራታ ተሲኣ ተቐበለቶ። ውሽጣዊ ስምዒቱ ኣብ ውሽጡ ገይሩ ብደግኡ ካሊእ ንምምሳል ፈተነ። ኣበዮ። ካብ ውሽጢ ዘይተበገሰ ስምዒት ኣብ ገጹ ንሰከንድ እምበር ክቕጽል ኣይከኣለን። ሮዛ ዝብርቕርቕ ብዝበለ ስምዒት ካብ ውሽጢ ዝፈልፈለ ክምስታ ሒዛ ምእጉርቱ ድህስስ። ጸጉሩ ሕሲ ብኣብራኻ ትንክፍ ክተብሎ ካብኣ ናይ ምፍላይ መዓልቱ ዘኪሩ ናፍቖት፣ ፍትወት ኣብ ውሽጡ ማዕበል ፈጢሮም ንብዓቱ ካብ ውሽጢ ሰደድሉ። እንዳተንከባለሉ ጠብጠብ ምስ ጀመሩ ናብ ኣፍ ልባ ወደቐ። ብንብዓቱ ንኣፍ ልባ ተርከሶ። ሮዛ ምንም ከይተረድኣ ተጠምጠመቶ። ትም ህእ ህእ ክጅምር እዩ። ብፊቕታ ዝተቖራረጸ ፊደላት ናብ እዝና ተጸጊዑ ኣመሓላለፈላ። ኮይናቶ ዘይትፈልጥ ነገር ተሰምዓ። ድንጋጸ፣ ሰንፈላል፣ ናፍቖት፣ ተስፋ ምቑራጽ። ንዝተፋቐሩ ከም ምፍላይ ዝኸብዶም ነገር የለን። እቶም ሓቀኛ ፍቑራት። ኣማን ካብታ ድንኳን ነታ ገዛ ዝኸበባ ኣንጎሎታት መእተውን መውጽእን ቦታ ጠሚቱ ናብታ ዝመጸላ ቦታ ተመለሰ። ዳንኤል ንግሆ ተሓጺቡ ናብ መደቀሲኡ ክምለስ ከሎ ገብርኤላ ቅንዕ ኢላ፣ "ዳኒ፣ ሎሚ ናብ ሮዛ ክንከይድ ኢና" ኢላቶ። "ከመይ ደኣ?" ብርግጽ ምዕጉርታ ትንክፍ እንዳበለ። "ግን ሒዝናላ ንኸይድ ነገር ሒዝካ ዲኻ?" "እወ፣ ብፍላይ ንሃኒሙን ምሳና ክትከይድ ክንገብር ኢና" ኢልዋ። "ካብ ብርሃነ ተፈልያ ንሃኒሙን ትኸይድ ኣይመስለንን። ሮዛ ናይ ብርሃነ ዘይኮነትስ ነቲ ምሳይ ዝነብር መሓዛይ ኣማኑኤል ኤርትራዊ ክትከውን እያ። ብርሃነ ናብ ቤት ትምህርቲ ክኸይድ እዩ። ካብኡ ንደሓር ንኹሉ ሻዕ ኣይትረኽቦን። ብዓጋመ ተለኺፋ ዓጋመ ኮይና ኣይትተርፍን።" "ብርሃነ ከም ትገድፎ ነጊራትካ?" ባጫ ዝተመልኦ ተዛረበቶ። "ትፈልጥዮ ነገር የብልክን። ኦ፣ ሴክሬት ድዩ?" "እወ" ኢልዋ ቅልጥፍ ኢሉ። "ይሓዝን። ካባኻ ይጽበዮን ነይረ። ጣልያን ገዲፍዎ ዝኸደ ሕማቕ ሓድጊ ከም ቅርሲ ጌርካ ምክንኻንካ እዩ። ዓጋመ ክትብል። ናታን ናቱን ድልየት ንስኻ ክትዕንቅፎ ሓይሊ ዶ ኣለካ? ገና ካብ መሬት ፍሑኽ እንከይበልና ንኻልኦት ህዝብታት ምንዓቕ ናይቶም ቀዳሞት ጎተትና ቅርሲ እዩ። ናይ ጣልያን ካንሽሉን ጽፍዒትን ድሮ ተረሲዑ፣ ጊዴኻ ንኻልኦት ህዝብታት ክትንዕቕ ጀሚርካ። ንምዃኑ ኣብ ትሕቲ መግዛእቲ ከም ዘለኻ ይርደኣካ ዶ?" "መን? ንስኻ?" ፍጥጥ ኢላ እንዳረኣየቶ። ክልቲኦም ተፋጢጦም ተጠማመቱ። ዳንኤል ካብታ ብርሕ ዝበለት ግንባሩ ረሃጽ ቸፍ ኢሉ ምውራድ ጀመረ። "ይሓዝን ገብርኤላ። ንሳ ንኣማኑኤል እንተተመርዕያ ንዘለኣለም ኣይትፈላለያን። ኣነን ንሱን ናብ ወጻኢ ሓቢርና ስለ ንነብር እዩ ንዓኺ ክብል ዝሓሰብክዎ ሓሳብ እዩ። ይቅርታ።" ቅርብ ኢሉ ሕቑፍ ስዕም ኣቢላ ጠመተቶ። ነብሳ ክትሕጸብ ኣተወት። ዳንኤል ኣብ ውሽጢ ገዛ በይኑ ብሓሳብ ተዋሕጠ። ፎቶ ሮዛ ናብ ዓርኩ ካብ ሰደሉ ጀሚሩ ኣማኑኤል ብመልክዕ ሮዛ ተወጊኡ ንዳንኤል ናይ ስልኪ ምሕጽንታ ኣየቋረጸሉን። ጽቡቕ መልክዕ ዘይሰልቦ ወዲ ተባዕታይ፣ ጽቡቕ መልክዕ ዘይሰልባ ጓል ኣንስተይቲ የላን። ውሩይ ሮማዊ መራሒ ጁልየስ ቄስር ብዙሓት ሃገራት ወሪሩ ኣብ ትሕቲ ቁጽጽሩ ገይሩ ንግብጺ ክወርር ምስ ከደ፣ መልክዕ ኪሎፓትራ ምስ ረኣየ ብፍቕሪ ሸብረኽ ኢሉ ንግብጺ ከይወረራ ተመለሰ። ሕዚ እውን ሮዛ ናይ ኣማኑኤል ክትኸውን ናይ ዓርኩ ሓደራ ከኽብር ኣብ ጥራሕ ሜዳ ዝበቖለ ትዕቢት ዝወጠሮ ዳንኤል ንገብርኤላ ከእምና ክጽዕር ዝቐነየ። ገብርኤላ ኣይተንበርከኸትሉን። በይኑ ብሓሳብ ኮፍ ምስ በለ ሓወቦ ሮዛ ብላታ ዓንደማርያም ዝተረኣይዎ። ንዕኦም ንምርካብ ወሰነ። ንዝፈሓስዎ ገመድ ወሲዶም ኣብቲ ዝደልዮ ክሳድ እንተጥልቕዎ ተረኣዮ። ብተስፋ ሰሓቐ። ክምስ በለ። ሰውነቱ ብታሕጓስ ወረሮ።